ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለት ኣዝያ መሳጢት ኣመና መምሃሪት ምኽሪ እተድልያ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። መንገድታት ህይወት ብጣዕሚ እዮም ሕልኽልኻትን ነዋሕትን። ነቲ ሓደ ናይ ህይወት መሰናኽል ምስ ሓለፍካ፣ መሊሱ ካሊእ ዓብዪ መሰናኽል የጋጥመካ። ነቲ ሓደ ጎደሎኻ ምስ ሸፈንካ፣ ብኻሊእ ገጽ ከኣ መሊሱ ካሊእ ጎደሎ የጋጥመካ። ብጠቕላሊ፣ ህይወት መእሰሪ ዘይብላ እያ። ክሳዕ ዕለትካ ሞትካ ንሰላምካ ትዘርግ ሓሳር ነገር እያ። ወዲ ሰብ ኣብ ጉዕዞ ህይወቱ ጸገም፣ ሓጎስ፣ ሓዘን፣ መርዓ፣ ቀብሪ ከጋጥሞ ንቡር እዩ። ግና ኸኣ ካብ ኩሉ ፍልይ ኢሉ መከርኡን ጸገሙን ዝያዳ ካብ ካልኦት ዝኸፍአ ፍጡር ድማ ኣሎ። ግና ትንኣስ ትዕበ ኩሉ ሰብ በታ ናቱ ንፈጣሪኡ ካብ ምምራር ዓዲ ኣይውዕልን። ብዙሕ ሰብ እውን ብዘጋጠምዎ ጸገማት ተስፋ ቆሪጹ፣ ኣብ ዘይኮነ ሕማቕ ነገራት ወዲቑ፣ ህይወቱ ካብ ዝነበሮ ዝገደደ ገይሩ ዘበላሽው ብዙሕ ሰብ እዩ። ብፍላይ ከኣ ብዙሕ ሰብ ጸገሙ ኣብ ውሽጡ ስለ ዝገብር፣ ንደሓር ሳዕቤኑ ይበዝሕ። ምኽንያቱ ጸገምካ፣ ችግርካ ንበይንኻ ምሓዝ መፍትሒ ንኸይትረኽበሉ እዩ ዝገብረካ። እንታይ ዝበሃል፣ ሓቢኣያ ሕማሙስ ሓባኢ ፈውሱ ይብሉ ዓበይቲ ወለዲ እንትምስሉ። ከምቲ ዝበልዎ እውን፣ እንድሕር ዘጋጥመካ ጸገም ንመሓዛኻ፣ ነዕሩኽትኻ ይኹን ንኻልኦት ንትቐርቦም ሰባት እንተዘየማኺርካን ንበይንኻ እትሕዞ እንተ ደኣ ኮይንካ፣ ዕድመ ልክዕኻ ጸገምካ እናገደደ ይኸይድ እምበር፣ ኣብ ምንም ኩነታት ክምችወካ ኣይኽእልን። ጸገምካ ንሰባት ቀሪብካ እንተማኺርካ ግና፣ ካሊእ ይትረፍ ንእሽተን ጭንቀትካ ይቕንስ እዩ። ግና ነዚ ኩነታት ብዘይምርዳእ ንጸገሞም ባዕሎም ክፈትሑ እናሞከሩ፣ ሓንቲ መዓልቲ ከየዕረፉ ህይወቶም ዝሰኣኑ ውሑዳት ኣይኮኑን። ነዚ እየ ኸኣ ኣነ ሎማዓንቲ ጸገመይ ባዕለይ ክፈትሕ ግዘ ካብ ዝበልዕ ብምባል ንኽተማኽሩኒ ዝመጻኹ። ናይ ጸገመይ መፍትሒ ቀሊል ድዩ ከቢድ ድዩ እኳ እንተዘይፈለጥኩ፣ ግና 50 ለሚን ንሓደ ሰብ ሸኽሚ፣ ን50 ሰብ ግና ገይጺ ከም ዝበሃል፣ ኩላኹም ንጸገመይ ዝኸውን መፍትሒ ኣይትስእኑን ኢለ ይኣምን እናበልኩ ናባኹም ህይወተይ ኣምጺኤዮ ኣለኹ። ኣነ ናይ መንግስቲ ሰራሕተኛ ተቖጺረ ዝሰርሕ ሰብ እንትኸውን፣ ኣብ ከተማ ኣዲስ ኣበባ እየ ድማ ዝነብር። ተወሊደ ዝዓበኹሉ ቦታ እውን ስለ ዝኾነ ብጣዕሚ እየ ዝፈትዎ። መቸም ሎሚ ስራሕ ብቐሊሉ ዝርከብ ነገር ኣይኮነን እንድዩ። ግና ኣነ ዕድመን ጥዕናን ንወለደይ፣ ትምህርተይ ውድእ ምስ ኣበልኩ፣ ሓወቦይ ኣብ ሓደ ናይ መንግስቲ ስራሕ ኣቑጺሩኒ እየ ስራሕ ዝጀመርኩ። ኣታዊየይ እኳ እዚ ዝበሃል እንተዘይኮነ፣ ግና ኸኣ ንዓይ ብጣዕሚ እየን ዝኣኽላኒ። ኩሉ ግዘ ካብ ስራሕ ናብ ገዛ ርሑቕ ስለ ዝኾነ ብታክሲ እየ ዝመላለስ ነይረ። ሓደ መዓልቲ ግና ኣብ ታክሲ እንትኸይድ ብጎኒ ሓንቲ ምልክዕቲ ቆልዓ እየ ርእየ። ክኣቱ እንተለኹ ኣትኲረ ስለ ዝረኣኹዋ ምንም ዝወጻ ኣይነበራን። ሽዑ ንሳ ቀዲማትኒ ትወርድ ስለ ዝነበረት ኣብ መንገዲ ወረደት። ኣነ ድማ ከይተላለኹዋ ብምኻዳ ቂር እናበለኒ ጉዕዞይ እንትቕጽል፣ ከም ኣጋጣሚ ግና ኣብቲ ንሳ ኮፍ ኢላትሉ ዝነበረት ቦታ ሞባይል ረኣኹ እሞ ኣብርህ እንተብላ እቲ ዋልፔፐር ናይታ ምልክዕቲ ቆልዓ ነበረ። ሽዑ ምስታ ቆልዓ ከራኽበና ዝኽእል ነገር ብምርካበይ እናተሓጎስኩ ነታ ስልኪ ሒዘያ ወረድኩ። ድሕሪ ሰዓታት ኣብ ስራሕ እናሃለኹ ናብቲ ስልካ ተደወለ። ንሳ እያ ትኾን ኢለ ኣልዕል እንተብሎ ሄሎ ዝብል ልቢ ሰላቢ ድምፂ እንትሰምዕ ንሳያ ብምባል ሄሎ ኢለ ኣነ እውን መለስኩላ። ብድሕሪኡ ንኽምልሰላ ተቖጻጺርና ተራኸብና እሞ መሊሰ ነቲ ምእሩግ ዝኾነ መልክዕን ሰሓቢ ተኽሊ ሰውነትን ብምርኣየይ ውሽጠይ ብሃሴት ተመልአ። ኣብዚ ሎሚ ግዘ ኣሽንኳይ ረኺብካያ ካብ ቦርሳ ኣብ ዝስረቐሉ ሰዓት ስልካ ብምምላሰይ ከም ዓብዪ በዓል ውዕለታኣ ቆጺራ ብዙሕ ኣመስገነትኒ። ኣነ ግና ናይ ስልኪ ኣይተገደስኩን። ከመይ ገይረ ናተይ ክገብራ ዝብል እዩ ነይሩ ጭንቀተይ። ድሕሪ እታ መዓልቲ ምስኣ ምሸት ምሸት እናተዳወልና ጽቡቕ ነውግዕ። ሓለ ሓሊፉ እውን ኣብ ደገ እናተራኸብና ሻሂ ቡና ብምባል ንጻወት። ድሕሪ ግዘ ትምኒተይ ሰሚሩ እታ ብሓንቲ ጥማቶ ዘፍቀርክዋ ጓል ሄዋን ናተይ ኮነት። ንሳ እውን ስለ ዘፍቀረትኒ ብሓደ ፍቕሪ መስሪትና ጽቡቕ ናይ ፍቕሪ ግዘ ነሕልፍ። ኣብቲ ግዘ ንሳ በይና ትቕመጥ ስለ ዝነበረት ምስኣ ናብ ሓደ ተጣሚርና ህይወትና ብሓደ ምምራሕ ጀሚርና። ጽቡቕ ዝበሃል ግዘ እውን ክነሕልፍ ጀሚርና። ብጣዕሚ ዘሐጉሰኒ ንፍቕረይ ፍቕሪ ክውስኽ ዝገብረኒ ነገር ድማ ንሳ ቅድመይ ምስ ማንም ርክብ ኣይነበራን። ብምንታይ ኣረጋጊጽካ እንተኢልኩምኒ፣ ናይ መጀመርታና መዓልቲ ጾታዊ ርክብ ኣብ እንፍጽመሉ ግዘ ብድንግልናኣ እየ ረኺበያ። በዚ እውን ድንግልናኣ ኣነ ብምውሳደይ እናተሓጎስኩ፣ ከም በዓል ዕዳ ቆጺረ እውን ዕድመ ልክዐይ ክከናኸና ከም ዘለኒ ንውሽጠይ ኣእመንኩ። ከምዚ ኢልና ክልቴና ኣብ ሓያል ምዉቕ ፍቕሪ ኮይንና፣ ወርሒ ይሕለፍ፣ ዓመት ይሕለፍ ብዘየግድስ፣ ፍቕርና ከም ሓድሽ እናጠጥዐ፣ 3 ዓመት ዝኣክል ብፍቕሪ ኣብ ሓደ ገዛ ብሓደ እናነበርና ጸኒሕና። ኣብ 3 ዓመትና ግና ሓደ ንጊዜያዊ ከፈላልየና ዝኽእል ነገር ተፈጠረ። ንሱ እውን ኣነ ብስራሕ ካብ ኣዲስ ኣበባ ናብ ድሬዳዋ ስራሕ ተቐየርኩ። ሽዑ ብሓደ ንኺድ እንተበለትኒ ክኸፍኣ ስለ ዘይደለኹ፣ ኣነ መጀመርታ ከይደ ኩሉ ነገር ኣመቻችየ ናባይ ክስሕባ ብምሕሳብ በይነይ ከድኩ እሞ መሊስና ኸኣ ተፈላሊና ምንባር ጀሚርና። ንሳ መዓልቲ መዓልቲ ናባኻ ክመጽእ እናበለት እያ ትጭቕጭቐኒ። ኣነ ግና ደሞዘይ ክሳብ ዝስተኻኸለለይ እናበልኩ በይንና ንነብር። ደሓር ግና ንሳ ምፍልላይና መሪርዋ ንብሕታ ግዲ ኣጽሊእዋስ ምስ ካልኦት ኣወዳት ምዛር ከም ዝጀመረት ብወረያ ወረ ሰማዕኹ። ነቲ ወረ ብዘይ ምስማዕ ሻላ እንትብል ግና እቲ ወግዒ ሓቂ እናመሰለ እንትኸይድ ሓተትክዋ እሞ ጌጋ እዩ በለትኒ። ግና ስለ ዝተጠራጠርኩ ብዝኣምኖ ዓርከይ ገይረ ምስ ካልኦት ከም እትዘር ኣረጋገጽኩ። በዚ እውን ክልቴና ተፈላለና። ኣነ ብጣዕሚ የፍቅራ ስለ ዝነበርኩ ብዘይ ንሳ ክኽእል ኣይከኣልኩን። እንተረሳዕኹዋ ብዝብል ምስ ካልኦት ኣዋልድ ከምቲ ዝገበረቶ ክገብር እንትሙክር ብሰንካ እዩ ዝመስለኒ ንኹለን ደቂ ኣንስትዮ ጸላእኽወን። ካብ ምስ ኣዋልድ ንብሕተይ መሪጸ ይነብር። ሽዑ ግና ኣብ ህይወተይ ሕማቕ ነገር ጀመርኩ። ኣዋልድ ኩለን ስለ ዘጽልኣኒ ስምዒተይ ንምርካዕ ባዕለይ ንባዕለይ ከርክዕ ጀመርኩ። ሴጋ ክጥቀም ጀመርኩ። እዚ ነገር እውን እናደጋገምክዎ እንትመጽእ ወልፊ ኮይኑኒ። መዓልቲ መዓልቲ ባዕለይ ንባዕለይ የርክዕ። እዚ ነገር እውን እናደጋገምክዎ እንትመጽእ ወልፊ ኮነኒ። መዓልቲ መዓልቲ ባዕለይ ንባዕለይ የርክዕ። ከም ወልፊ ከይገበርክዎ ኣይተረፍኩን። ሕዚ ግና ብጣዕሚ እየ ጸሊኤዮ። ከቋርጾ እንትብል ግና ኣብዩኒ። ከቋርጾ ኣለኒ ኢለ እንትውስን ግና መሊሰ እናኣተኽዎ ተሸጊረ ኣለኹ። እሞ እስከ ኣሕዋተይ ናይ ማኪ ሚድያ ተኸታተልቲ ከመይ ገይረ ከቋርጾ ይኽእል? በጃኹም ምኽርኹም እስከ ሃቡኒ። ኣሕዋተይ በጃኹም ስቕ ኣይትበሉኒ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። እዚ ሓውና ሓሳብ ርእይቶ ካባኹም ስለ ዝደሊ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉሉ። ነዚ ቻናል ሓደሽቲ ሰባት እንተ ደኣ ሃሊኹም ነዚ ቻናል ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ቻው።